ዘተ ሰላም ድሕሪ ኣርባዕተ መዓልቲ ከም ዝካየድ መንግስቲ ኢትዮጵያ ኣፍሊጡ። ኣምባሳደር ሬድዋን ሎሚ ጥቅምቲ 20 ኣብ ትዊተር ገጹ ከም ዘስፈሮ፣ ብመሰረት ካብ ኮሚሽን ሕብረት ኣፍሪካ ዝረኸቦ ሓበሬታ፣ እቲ ትጽቢት ዝግበረሉ ዘተ ሰላም ኣብ ደቡብ ኣፍሪካ ከም ዝጅመርን ኣብቲ ዘተ ሰላም ንምስታፍ ዘለና ቆራጽነት ደጊምና ነረጋግጽ ክብል ገሊጹ። ወሲኹ፣ እንተኾነ ገለ ውሑዳት ነቲ ዝርርብ ሰላም ዋጋ ስኢኖሞ ኣለዉ። ብዛዕባ እንካይዶ ናይ ምክልኻል ስጉምቲ ናይ ሓሶት ክስታት ምቕራቦም ኣዝዩ የሕዝነና ኢሉ። ውድብ ሕቡራት ሃገራት፣ ሕብረት ኣውሮፓ፣ ውድብ ጥዕና ዓለምን ኣሜሪካን ኣብ ትግራይ ብሰንኪ እቲ እንዳጠንከረ ዝኸድ ዘሎ ኲናት ተኣሳሲሩ ሰላማውያን ሰባት ንመጥቃዕቲ ዘቃልዕ ደብዳባትን ብሃበ ተረኽበ መቕተልትን ይካየድ ምህላው ምግላጾም ዝዝከር እዩ። ብፍላይ ብዙሓት ተመዛበልቲ ኣዕቒባ ዘላ ከተማ ሽረ ኣብ ትሕቲ ሓይልታት ኢትዮጵያን ኤርትራን ምእታዋ ከቢድ ሻቕሎት ፈጢሩ ኣሎ። ዛጊድ እቲ ብኮሚሽን ሕብረት ኣፍሪካ ዝምራሕ ዘተ ብዝምልከት ካብ መራሕቲ ትግራይ ዝተዋህበ ቃል የለን። ቅድሚ ክልተ ሰሙን ሕብረት ኣፍሪካ፣ ፌደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ኣብቲ ኣብ ደቡብ ኣፍሪካ ክካየድ ተወጢኑ ዘሎ ዘተ ሰላም ክሳተፉ ንዝቐረበሎም ጻውዒት ተቐቢሎሞ ምንባሮም ዝዝከር እዩ። ምኽንያቱ ብዕሊ እኳ እንተዘይተገለጸ፣ ብሰንኪ ሕጽረት ሎጂስቲክ እቲ ዘተ ከም ተቋረጸ ንዘይተወሰነ ዕለት ከም ዝተናውሐን ይዝከር። መዓልቲ ዘተ ሰላም ድሕሪ ምስግጋሩ ኣብ ዘለዉ መዓልትታት ከቢድ ውግእ ዝቐጸለ ኮይኑ፣ መንግስቲ ፌደራል ንከተማ ሽረ፣ ኣላማጣን ኮረምን ከም ዝተቖጻጸረ ጸብጻባት ይሕብሩ። እንተኾነ ኣብዚ ሕጂ ሰዓት መራሕቲ ትግራይ ከተማ ኮረም ኣብ ትሕቲ ቁጽጽር ሓይልታት ትግራይ ምህላዋ ንቢቢሲ ገሊጾም። ሕብረት ኣፍሪካ እቲ ኣብ ትግራይ ዝካየድ ዘሎ ኲናት ብቕልጡፍ ደው ክብልን ሰብኣዊ ሓገዝ ክግበርን ጸዊዑ። ከምኡ እውን ኣብ መጀመርታ ናይዚ ሰሙን ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ ኣብ ዘውጽኦ መግለጺ፣ ኩነታት ኢትዮጵያ ካብ ቁጽጽር ወጻኢ ይኸውን ኣሎ ብምባል፣ እቲ ኲናት ብቕልጡፍ ደው ክብልን ብተወሳኺ ሰራዊት ኤርትራ ካብ ኢትዮጵያ ብቕልጡፍ ክወጽእ ጸዊዑ ምንባሩ ዝዝከር እዩ። ሕብረት ኣውሮፓ ተመሳሳሊ ጻውዒት ዘቕረበ ኮይኑ፣ ሓይልታት ትግራይ እውን ካብ ወተሃደራዊ ምንቅስቓሳት ክቑጠቡ ኣተሓሳሲቡ።